ድሕሪ 7 መዓልቲ እተን መስትያት እትሪኦ ሰብ መን ምዃኑ ክሳዕ ዝጠፍአካ ክትቕየር ኢኻ። መብዛሕትኡ ሰብ ለውጢ ንምምጻእ ዓመታት ዝወስድ እዩ ዝመስሎ፣ ግን እቲ ሓቂ 7 መዓልቲ ጥራሕ እዩ ዘድልየካ። ለውጢ ግዜ ኣይኮነን ዘድልዮ፣ ለውጢ ቆራፅ ውሳነ እዩ ዘድልዮ። ኣብዛ ቪድዮ እዚኣ ነቲ ምኽንያት ዘብዝሕ ግዜ ዘባኽን ብድሆታት ምስ ረኣየ ዘንበሃቕ ኣረጊት መንነትካ ቀንጢጥካ እትድርብየሉ ናይ 7 መዓልቲ ስትራቴጂ ኸርእየካ እየ። እዚ ኣብ ወረቐት ጥራሕ ዘይኮነስ ብተግባር እውን ዝሰርሕ ብልሓት እዩ። ከመይ ጌርካ ንጉህኻ ትውንን፣ ከመይ ጌርካ ንእምሮኻ ዳግማይ ትሃንጾ፣ ከምኡ እውን ከመይ ጌርካ ከም ሓዱሽ ሰብ ትሓስብን ትዛረብን ዝብል ናይ ለውጢ ካርታ ክህበካ እየ። ሓንቲ ሰሙን ጥራሕ ንባዕልካ ግዛእ እሞ ብድሕሪኡ ዝመጽእ ውፅኢት ምሳኻ ንዘለኣለም ዝጸንሕ እዩ። ነቲ ዝለመድካዮ ናይ ድሕረ ተካይዳ ንምስባር ካብቶም ሓሳብካ ዝሰርቁ ነገራት ንምርሓቕ ምስ ናይ ፍርሕን ምውልዋልን ንምቑራፅ ሓንቲ ቆራፅ ውሳነ ጥራሕ ተድልየካ። ኣብ ውሽጥኻ ዘድልየካ ኩሉ ነገር ኣለካ እዩ። እቲ ዝጎደለካ ወኒ፣ ንጹርነትን ከምኡ እውን ተወፋይነትን ጥራሕ እዩ። ሎሚ ንሰብ ጥራሕ ዘይኮነስ ንባዕልኻ እውን ክሳብ ትጠራጠር ብስሩ ኣነ ድየ ክሳዕ ትብል ህይወትካ እትቕይረሉ መደብ ኢና ክንጅምር። ኣብዘን ዝቕፅላ ሒደት ደቓይቕ ከመይ ጌርካ ንእምሮኻን ንኣካላትካን ተሃንጾም ብዝርዝር ክንርኢ ኢና። እቲ ቀዳማይ ክትገብሮ ዘለካ ነገር መጀመርታ ካብ ድቃስኻ ምስ ተሳኻ ዘላ ናይ ንግሆ ቀዳመይቲ ሰዓት ከመይ ከም እትሕልፋ ተዓዘብ። እታ ሰዓት እቲኣ ቅድስቲ እያ። ንግሆኻ ጥራሕ ኣይኮነትን እትጅምር፣ ነቲ ናይ ሙሉእ መዓልቲ ናህርኻ እያ ትውስኖ። መብዛሕትኡ ሰብ ካብ ዓራት ይትስእ እሞ ሽዑ ሞባይሉ የልዕል፣ ትርጉም ዘይብሉ ነገራት ድማ ይርኢ፣ ብኡቢሉ ድማ ትኹረቱ ንዓለም ኣሕሊፉ ይህብ፣ መዓልቱ ንኻልኦት የረክባ። በዚ ምኽንያቱ እዩ ድማ ኩሉ ግዜ ተዓፅዩ ዝተርፍ። ስምዐኒ ክቡር ሓው፣ እታ ናይ መጀመርታ ቀዳመይቲ ሰዓት ናትኻ ጥራሕ ክትኸውን ኣለዋ። ናትኻ ጥራሕ፣ ናይ ሓለቓኻ ኣይኮነትን፣ ናይ ኖቲፊኬሽን ኣይኮነትን፣ ናይ ዜና እውን ኣይኮነትን። ክትስእ ከለኻ ኣብ ኣፍ ደገ ሓዳስ መዓልትን ሓዱሽ ዕድልን ኢኻ ደው ኢልኻ ዘለኻ። ነቲ ህሞት እቲ እተተኣናግደሉ መንገዲ ንእምሮኻን ንኣካላትኻን እዛ መዓልቲ እዚኣ ዋጋ ከም ዘለዋ እዩ ዝነግሮም። ስለዚ ትርጉም ሃቦ፣ ብዕላማ ተንቀሳቕስ፣ ማይ ስተ፣ ኣካላትካ እንቀሳቕስ፣ ዓሚቕ ምስትንፋስ ዘውትር። እንታይ ክትሰርሕ ከም ዝሓሰብካ እውን ጽሓፍ። ንመዓልትኻ ህይወት ዝዘርኡ ቃላት እውን ተዛረብ። ሓይልን ትኹረትን ዝህቡኻ ልምዲ ፍጠር። ኣእምሮኻ ናይ ምጥቃዕ ስምዒት ንክህልዎ ግበሮ። ምክንያቱ ነታ ናይ መጀመርታ ሰዓት ሓንሳብ ምስ ተቆጻጸርካያ መዓልትኻ ንዓኻ እያ ትስዕበካ እምበር ንስኻ ንመዓልትኻ ይትስዕባን ኢኻ። እዚ ሓንቲ ለውጢ ጥራሕ ሰባት ንዓኻ ዝርእየሉ መንገዲ ክትቕይሮ እያ። ኣካይዳኻ እውን ክቕየር እዩ። ኣተሓሳስባኻ ክቕየር እዩ። ከም ሓደ ዕላማ ዘለዎ ሰብ ድማ ክትመላለስ ኢኻ። ከምቲ ንህይወት ብድንገት ዝቕበላ ሰብ ዘይኮነስ ንህይወቱ ባዕሉ ዝነድፍ ሰብ ክትኸውን ኢኻ። ስለዚ ንግሆኻ ብከንቱ ክጠፍእ ኣይትፍቀድ። ምክንያቱ ነታ ናይ መጀመርታ ሓንቲ ሰዓት እንተተዓዊትካላ ነታ መዓልትኻ ተዓዊትካላ ኣለኻ ማለት እዩ። ናይዛ ቪድዮ እዚኣ ዕላማ ኣብ ሓንቲ ሰሙን ውሽጢ ሙሉእ ህይወትካ ክትቕይር ኣይኮነን። እቲ ቀንዲ ነገር ለውጢ ንኽተምጽእ እዩ። ለውጢ ድማ ሓደ ሓደ እዋን ሓደስቲ ነገራት ምውሳኽ ኣይኮነን ዝጅመር። ነቶም ንድሕሪት ዝስሕቡኻ ዘለዉ ልምድታት ብምቕንጣጥ እዩ ዝጅመር። ስለዝኾነ እቲ ንዕቤትካ ይቐትሎ ከም ዘሎ ትፈልጦ ሓደ ድኹም ልምድኻ ጥርሐለሊ። ኣብቲ እትሃንጾ ዘለኻ ሓዱሽ ህይወት ቦታ ክህልዎ ዘይግባእ ሓደ ጠባይኻ ለሊ። ምክንያቱ እቲ ሓቂ እዚ እዩ። መንነትካ ብትጅምሮም ነገራት ዘይኮነስ ብእተቋርጾም ነገራት እያ ዝያዳ ትቕረጽ። ሓደ ድኹም ልምዲ ክቕጽል ኣብ ዝፈቐድካሉ ግዜ ነቲ ኣረጊት መንነትካ ኢኻ ትምግቦ ዘለኻ። እቲ ኣረጊት መንነትካ እኹል ግዜ ነይርዎ እዩ። ክሳብ ዘለኻዮ ቦታ እውን ኣብፅሒካ ኣሎ። ግን እቲ ሕጂ ክትኾኖ እትደሊ ሓዱሽ ሰብ ነቲ ኣረጊትን ጓሓፍን ሸኽሚ ክሽከሞ ይኽእልን እዩ።
بزي موداتا أم موبايلها ملو جيزيخا محلافيخون نرأسخا بحما قالو تاوزراربا مزراب ويدما نتعناخا زي تأكم مقب مبلع يخون ما مخنيتا مفتار اتزيادا واقا يخفلن دلو تولو لمدي كم مرز حاسبخا قوريز قاوت عيو مخنياتو بحق مرزوون سلازخوني إذن مقبار لما موتيفيشن أيد ليكان زي ولاول وسانة ترحي زد ليكا إذن لمدزي أبزو كودا يتولو لهم موت كل نجر زغير لهم موتي أبزو تقداي فتسمو خاني كونن انتاي دا نتلمادن حماق أكايدان مسباري لومي نحاد استبلاشو مسرح انت سير خايو نتتصبح زمت زحيه لمن نتخا مقدي إخا تسأرقلو زلخا نقوك تسق خلخا مجمرتا موبايل خا تتنكف انتخونخا شتوتات خا بمصحفتك كايو كل جزي تمار انتخونخا معلتخا تمسجن بموال بمسجان حتى كايو نتا قداس نجر ندحريت التساقاقر انتخونخا دما مجمرتا نتخبيدن أقداس زخون نجر كدم كله مسرح لمد حانت الدخوم لمد ترحك تقنص خلخا حيلخا يغيري زعينة حيلي إيدما حدوش سبز قوركا اتلوت ازمت سؤون عالم دنقس لستغيرت زي خونس نسخان الاسخات لزغير خياي أما استياد كتر خلخا تنهي قدم سبا يخون كتبليخا بدخوم لمد استأثر خايخون خان ناي حلوف أرقيتك كايدا باري يخون خان حدوش يوتي خاتها نزلخا إذا خلو دما بتحنت قلال مرجع يجمر نتزيد أقمك نجر بمحدك سلازي لو موسن مخنياتو متعيخا يعزبك يزلو سالساي أكلاتها بحيل كسارس دهم أكلات حيزخا حيال أمروخ تهنز أي تخيلنيخا أكلاتها تنكسارس اللو من قدي نعالم بزعبار إسخا زلكا سمعيتخا تنقرأ لعلو خلو لما نوع لخا إز نقرأك أكلاو من كسقاس غير خامس ودأخا زهلوكا رأسا متأممان ذكر أبزقن كتفلتو زلكا ناي موديل أكلات كلوكا وي حموش ساعات أبجي مدفع يد ليكانيو زد ليكا نقر انتهاليو بعلامة من كسقاس ترحيو أبزاسو من زيا معالتاو أكلات خان كسقاس بوشاب سرح كالوت نقرخان خبدخان زد أنكرو أبغزاك تسرحو متخيل سبورت سرح أبزن سو النتخا كرز ترحي خون خان تتحزل لغ نتا وشتخا زلو دخامي خا تتنفسو زلغا نتا أب وشتخا تحابيو زلو الجاقنا إخا التبرا برو زلخا سواحك سرحو إيلخا نرأس خاي تتالن لوم سرحيو ناي مسرح دليت انت زيو الخون تسي إخا سرح متجوج أماوي موزيكا انت زيو الخون أي توقارت مغنياتو من كسقاس ناري فتري بستنكساقس خاوزري بيوت كم زلخا يسمعكاي إذا دما تبعات يزهبك تبعات دما كم مغنط يساو حيليو سوات نعخا زوري إلو من قدي بؤون بؤو يزغيرو كابت زنبر خايو سب تلويتخا زيت لله خالي حدوش سب تخون تدريخا كم تخطخون تدلي حدوش سب قينخا تنكساق سبر كم تتمال زنبر خايو دخون سبيتخون رابعي ناب أمورخا زأت نقر تقوزاتر نتصورنت تبعاتن تخرتن تدليخا نأمروخا بمكلخا الجمر ناب وشتخا زأتو نقريو نتكاباخا زوتس نقر تغرزو أأمروخا بعقرقر مريخا سلام كتركبي تخيلنيخا ملو معالتي أبسلك خان نوعال خان حما أورا الناس مع خان ببرتعك تملالسي تحسب أأمروخا ناي تأزازخا مع خاليو سريت حسابات خادمة مستتمقبو نقر ستأساس رأيو مبزحتو سب أبجاو تحت وحيد إزالو ترقم زي الفيديو تاتيري نيوتو زي تأكم نقر يسمع بز مخنياتي دما كل جزي عقرقر زسمعو كبابيخا مالت اتزجبت رح زي خونس ديجيتالاوي أأمراون سمعتاون كبابون مالتيو نخبابيخا نسخا انت زي تقوطاتير خايو نسوك قوطاتير كايو سلازي أبزاسو مزيا نتجاو تاكو أرجو نتوم حيلخا زودو سبات كابسلك خاوت أيوم نتوم أبرأسخا ترد أرزرو دمتات عزوهم كاب فرحز زر زيناتاتن ورتاتن ونرحب نحنت سو من طرح نيوتخا كاب قداماو عالم تصدتها شعو نتنايوش تغاني حق دمتي كتسمعو كتجمريخا نتبقالو تازي تسألوك نقر بزحاشة تكايو هنات ازخون نقر طرح سمع
سقمتن ختوسد زلعلو خا فيديوتات رأ التحساسوا خا زبلح مرمر وي مصحف انبب كم تزنبرخا يخون خا كترف زتصنانعو خا زيخونس نختعب زدفافو خا حسابات اب زوريا خا اكب اب زتوانا ጉዳይ ፍጹም ወይ ድማ ፐርፌክት ምዃን ኣይኮነን እቲ ሚስጥር ብዕላማ ምንባር እዩ ዝሓሸ ነገር ናብ ኣእምሮኻ ብዘእትኻ ቁፅሪ ነቲ ክትኾኖ እትደሊ መንነትኻ መሰረት ኢኻ ትህቦ ዘለኻ ብዛዕባ ትሕዝቶታት ጥራሕ ዘይኮነስ ብዛዕባ ሰባት እውን ሕሰብ ናብቲ ናይ ስምዒት ዓለምኻ ንመን ኢኻ ትእቱ ዘለኻ ንሓይልኻ የላዕልዎ ዶ ወይስ ንድሕሪት እዮም ዝስሕቡኻ ብርታዕኻ የዘኻኽሩኻ ዶ ወይስ ጥርጣረ እዮም ዝዘርኡልኻ ንሓይልኻን ስምዒትኻን ስለ ዝሓለኻ ጨካነ ይኾንኻን ሓላፍነት ኢኻ ትወስድ ዘለኻ ንዕቤትኻ ዘየኽብሩ ሰባት ግዜኻ ክትህቦም ግዴታ የብልኻን እዛ ሰሙን እዚኣ ንእምሮኻ ብትኹረትን ብዕላማን ዳግማይ ታንፀላ ሰሙን እያ ነቲ ጫውጫውታ ጥፋእዮ እሞ ናብቲ ተልእኾኻ ጥራሕ ተኩር ሓንሳብ ነቲ ናብ ውሽጥኻ ዝኣቱ ነገር ምስ ኣፅረኻዮ ዓብዪ ለውጢ ክትዕዘብ ኢኻ ብንጹር ክትሓስብ بفتنات كتنقساقس بعمق ክትኣምን ክትጅምር ኢኻ ሽቶታትኻ እውን ብንጹር ክረኣዩ ኸኣዩ ዓለም ድማ ኣብ ልዕሊኻ ዝነበራ ጽልዋ ክስእኑ እያ ሓምሻይ ከም ክኢላ ጌርኻ መዓልትኻ ንደፍ ብድንገት ናብ ዓወተይ ትበፅሕን ኢኻ ዓወት ብምንዳፍን ብምድላውን እዩ ዝመጽእ መዓልትኻ ብዕግርግር ጀሚርኻ ብዕግርግር እንተወዲእኻያ ኣብ መወዳእታ ሰሙን ለውጢ ክትረክብ ይትጸብእ ተዓወቲ ብድንገት ኣይኮኑ ዝሰርሑ ኣጸቢቖም ይዳለውሉ እዮም ነገራት ይጽሕፉ ብኣውቶፓይለት ዘይኮነስ ብኣንፈት ይጓዓዙ ሓንቲ ቀላል ግን ድማ ሓያል ሚስጥር ክነግረካ ነፍሲ ወከፍ ንምንዳፍ እትሕልፋ ደቂቕ ንሰዓታት ዝኸውን ዝባኸነ ጻዕሪ እያ ተድሕነልካ ዘላ ምንዳፍ ግዜ ይወስድ እዩ ይብሉ ይኾኑ እቲ ሓቂ ግን ካብቲ እትሓስቦን ላዕሊ ግዜኻ እዩ ዝቁጠበልካ ብዘይ መደብ ሓይልኻ ይባኽን እዩ ትኹረትካ ፋሕ ይብል እዩ ውሳነታትካ እውን ይድንግዩ እዮም ድሕሪኡ ሙሉእ መዓልቲ ዝኾነ ረባሒ ነገር ከይገበርካ ኢኻ ትተርፍ ስለዚ መጻኢኻ ኣብኡ ከም ዝተሞርከሰ ጌርካ መደብካ ውፅእ ምክንያቱ ብሓቂ ኣብኡ ስለ ዝሙርከስ እዩ ቅድሚ ምንቃስኻ ስለ ናይ ጽባሕ መዓልትኻ ትልሚ ጽሓፍ ንሽቶታትካ ኣብ ርእስኻ ጥራሕ ኣይተቐምጦም ኣብ ወረቐት ወይ ኣብ ሞባይልካ ስፍሮም ሰዓት ክንደይ ካብ ድቃስኻ ከም እትትስእ ፍለጥ እቶም ሰለስተ ቀዳምነትኻ እንታይ ምዃኖ መለሊ ነቲ ከቢድ ስራሕ እውን መዓስ ከም እትሰርሖ ሕጂ ወስን ንግሆ ክትስእ ከለኻ ነቲ መምርሒ ፕላንካ ረእዮ ስምዒትካ ክሳዕ ዝመጽእ እውን ከይትጽበእ ንመዓልትኻ ንስኻ ትቆጻጸሮ ንጹር መደብ ትብዓት ይህበካ እዩ ንዘዘናግዑኻ ነገራት ኣይፋል ክትብል ይሕግዘካ እዩ ምክንያቱ ድሮ ነቶም ዓበይቲ ዕላማታትካ እወ ምባል ስለ ዝጀመርካ እዩ እሞ ደኣ ሓንሳብ ብመደብ ክትመላለስ ምስ ጀመርካ ሓደ ተኣምር ክትዕዘብ ኢኻ እቲ ሞመንተም ወይ ናይ ስራሕ ውዒነት ክህነፅ እዩ ድንገት ቀደም ኣብ ሰሙን እትሰርሖ ዝነበርካ ነገር ሕጂ ኣብ ሓንቲ ትኹረት ዘለዋ መዓልቲ ክትፍጽሞ ክትጅምር ኢኻ ሕጂ ንስኻ ይኹንካ ንዕድል ዝጽበ ዘለኻ ንስኻ ኢኻ ዕድላት ትፈጥር ዘለኻ ምንቅስቓስ ምስ ዕቤት ኣይተደናግርሎ ቢዚ ስለ ዝኾንካ ጥራሕ ተዓብለኻ ማለት ኣይኮነን ብዘይ ንጹር ዕላማ ዝግበር ጻዕሪ ጫውጫውታ ጥራሕ እዩ መደብ ግን ከም ኮምፓስ እዩ ካብ ተራ ኣካይዳ ዘውፅአካ እውን ንሱ እዩ ስለዚ ነገራት ባዕሎም ክሰልጡ ይትጸበእ ንመዓልትኻ ብጥንቃቐ ንደፎም ከም መራሒ እውን ተንቀሳቐስ ከም ተዓዋቲ ድማ ፈጽሞ ሻድሻይ ኣብ ሓንቲ ሰሙን ውሽጢ ብቁልጡፍ ክትቅየር እንተደሊኻ እዚ ሕግዚ ክህልየካ ኣለዎ ከበድቲ ነገራት ኾነ ኢልካ ምስራሕ ጀምር ብድንገት ወይ ተገዲድካ ዘይኾነስ ንስኻ ስለ ዝወሰንካ ጥራሕ ስራሕ እዮም ምክንያቱ እቶም ብቁልጡፍ ዝዓብዩ ሰባት ነቲ ዘይጥዕሞም ነገር ምፍራሕ ገዲፎም ባዕሎም ክደልይዎ ዝጅምሩ እዮም መብዛሕትኡ ሰብ ህይወቱ ቀሊል ክኸውን እዩ ዝፅዕር ሓፀርቲ መንገድታትን ምቾታትን ጥራሕ እዩ ዝደሊ ግን ዕቤት ካብ ምቾት ኣይኮነን ዝመጽእ ዕቤት ካብ ብድሆ ካብ ጸቕጥን ተቃውሞን እዩ ዝመጽእ መንነትካ ዝህነፅ እውን ኣብኡ እዩ ስለዚ ኣብዛ ሰሙን እዚኣ ናብቲ ዘይጥዑም ነገር ተጸጋዕ ካብቲ እትደልዮን ላዕሊ ንግሆ ኣንጊኻ ተስእ ንኽትዛረብ ከቢድ ኣብ ዝኾነሉ እዋን እውን ድምፅኻ ስምዕ ኣእምሮኻ ይኣኸለካ ክብለካ ከሎ ንኣካላትካ ኖኖ ቀጽል ድፋእ በሎ
نتكتسرحو ناتجبئك زي سرح خيوت صنعها سرحون لو مجمرو نتفرحون فيت نفيت قدامو زخون خبيد زمسلك نجر لومي عمامة ايو لخا تقبلو مخنياتو اتحق نسيو متشوت نابعود اي مرحكاني اتزيت عم سمعت قنا مأتوي افدق عاوتي كبيد نجرات نختصرح نرأسخا مسلمة مرخيا أأمراو برتعايز هليكا صنعاتو انت ترلي ناي رأسخا كبر دما يعبي أبزاسو من زيا حدا نجر طرح مرتمو فتسمو اتو قداي سرح كنداي زاكل عابي مخانو زي خونس قداي تسرح كنداي زاكل عابي مخانو زي خونس نتزبل خايو نجر ناب قبر موعال خايو نتتقاومو تحيزخا كتحلف خلخا أوشتخا حدا نجر يزغير بسمعتخا زي خونس بتلقخوخا تمرح لخا مالتيو حنساب نتخبي نجر مقبار مثل مدخايو اتقدم زفرحك زنبر نجر لومي ترى نجر كخوني سبات انتاي كم استغيرك قلوم يخولي جن نتبب معالتو أبوش تخا زكاير خايو قالسي أي كفلت قواني شاوعاي درو كم ساعة خايو خون خاتزارب قالت حيالات يوم بأف خاطر حتى وصوم دمصتاتو يكون نأمروها اتهبهم تأزازات يوم كتزارب خلخا وي برتعاخا اخاتهن زلخا وي دما دخام خان ترطار خان تقاليحي خازلخا سلازي ابزاسو من زيا سبكساب زي ليليكا كتغير انت دليخا كم تخونه تدلسب خونخا تزارب استحسبو بزعبا شتوتاتخا كم يغير خا تزارب كخوني خلي يخون ديخا تبلس ويس كخوني يفتن اللخو ديخا تبلس ويس يسرحو اللخو أمونغو كغير كفتنية ديخا تبلس ويس درو يمحيش اللخو أبزوم كل التزراربا عابي في اللي يزلو اتحادا يتقبل لخو زبل ملخت انت حلف اتحادا درو جميرو يلخو زبل ملخت يزحلف سلازو خونا كاب حج جميرخا قوانقو خاي كير كم منالبات زبل سبيت الزارب حلمتات خاب بناي ترد قالات آيتا ما سنو مس عاود اسمع معو قالات طرح تدغم زمالت نرأسخا تحسو لخا مالتي يكونن كابتو وشطاو عقنخا تبكيسخا حق تزارب لخا مالتي اي خئلن هي كتبل خلخا أأمروخا يعصي كسرحو ايه كتبل خلخا قل أأمروخا يبرابر سلازي كم تعوات تزارب إذا استغاننا أو انتاونت يكونن إذا تخرج زلو من النتي شامناي بعلامات خدن اتتلبسو خدان نمن النتخايو السنوني قلنا تحساسواخا برتو عجلو اللو أقرارواخا لو عالخا كمي كمترن سوات كمي كم زوريو خانيو السني كبور خدان وي فلوت براند أيد لي كاني قن علامة يد لي كايو كم حدا عبي بوتا زبز حسب زخدونا خدان تخدن تصورين صفوفن تطونون لكا رأسخا أقنعها خد بتبعد دما تزارب مخنياتو نرأسخا لومي واقال لنزبل مدكت تواصل زلخا أيو نأمروخا لومي نمزنقع زي خونس نممراحينا تدالينا زلنا إلخا كتزارو لكا إذن سوات نمقرلام زي خونس نرأسخا زلكا كبر نمعباي اتخطخونة تدلسب لومي أب خدانخا كرر أي قبا تاشعي نشوعات معالتي ناي رأسا مكوزار سنسلة نز ديسيبلين مالت أمونغو تلوم زلخا يوسبن اتتصبح كتخونة تدل زلو دلدليو أب حانت سو منوشتي من النتخا كغير انت دليخا تأمر يتسبب نهار يزليكا إذن نهار زدما كاب رأسا مكوزار طرح يزفلو هو سمعت أبزي بالخا أغانون انت خونا اتخقبر زقبو نقر ناي مسرح بقعت كلو كالو مبزحتو سب ديسيبلين كم مقصعتو يزريو جنزي فتسيمو حق يخونا ديسيبلين اتزلع على ناي رأسا خبر مقلتيو نرأسها زهاب خايو قال كتخبر خلخا نرأسها كتأمنا إخا تجمر اتأمنا الدما ناب حيل يزغير تبعات زولد أمتشوت زي خونس أبتسق إلخا تقورو أتسألنتي سلازي تلقوخا إزي كخون زلو نشو عتا معالتات زاكل ناي تصنعات سنسلة نت نشو عتا معالتات زبال خايو نقر طرح فتسم أب زبال خايو ساعات تسق مدبخا بلك عخبر نأكلاتخا
ዘጠንክር ምግቢ ብላዕ ካብቶም ጎዳእቲ ልምድታት ኻውን ካብቶም ጎዳእቲ ልምድታት ኸርሓቕ ቃል ኻውን እኽብር ኣእምሮኻ ምቾት ክደሊ ኸሎ ንስኻ ግን መንገድኻ ቐጽል ጉዳዩ ፍጹም ምዃን ዘይኾነስ ነተካይዳኻ ምልማድ እዩ ሓንቲ መዓልቲ ናብ 2 ትቕየር 2 ድማ ናብ 4 ድሕሪኡ ዓወታት ክድርድር ኢኻ ትጅምር ነፍሲ ወከፍ ዓወት ድማ ንእምሮኻ እዚ እዩ ተሓድሽ መንነተይ እናበለ እዩ ዘረድኦ እዚ ሰንሰለት እዚ ንዓለም ንምርኣይ ዘይኾነስ ንዓኻ እዩ ንስኻ ንርእስኻ ክሳዕ ክንደይ ብርቱዕ ምዃንኻ መረጋገፂ እዩ ምኽንያቱ ንስኻ ንርእስኻ ክሳዕ ዘይኣመንኻያ ማንም ከኣምነካ ይኽእልን እዩ ዲሲፕሊን ጸጥታ ዝመልኦ እዩ ግን ውፅኢቱ ዓብይ ዓወት እዩ ሰባት ነቲ ኣንጊኻ ዝተሳእኻሉ መስዋእቲ ኣይክርእይዎን እዮም ግን ነቲ ካባኻ ዝወፅእ ሓይልን ብርሃንን ክዕዘብዎ እዮም ዲሲፕሊን ንስምዒትኻ ግዲ የብሉን ንውሳነኻ ጥራሕ እዩ ዝግደስ ሓንሳብ ምስ ወሰንካ ምስ ርእስኻ ምድርዳር ኣቋርፅ ስምዒት ኣለኒ ዶ የብለይ ደስ ኢልኒ ድዮ ይበለንን ኢልኻ ምሕታት ኣቋርፅ እዚ እዩ ተሓድሽ መንነተይ ጥራሕ በል እዚ እዩ እቲ መሰረት ናይ ለውጢ እዚ እዩ ድማ እቲ መሰረት ናይ ለውጢ ዓስራይ ፈጺሙ ዘይጠሓስ ናይ ምሸት ልምዲ ሃሊኻ መዓልትኻ ከመይ ጌርኻ ከም ትዛዝማ ልክዕ ከም ተጀማምራኻ ኣዝዩ ወሳኒ ነገር እዩ መብዛሕትኡ ሰብ ምሸት ምስ በፅሐ ኢደ ሂበየ እዩ ዝብል ክሳብ ዕንቱ ዝድንዝዛ ሞባይል ይጥቀም ክሳብ ዕንቱ ዝድንዝዝ እውን ሞባይል ይጥቀም ከብዱ ክሳዕ ዝንፋሕ እውን ይበልዕ ከብዱ ክሳዕ ዝውጠር እውን ይበልዕ ምስ ጭንቀቱ ድማ ይድቅስ ድሕሪኡ ካብኡ ንፅባሒቱ ስለምንታይ ሰላም ሲኢነ ኢሉ ይገርም ኣብ ሓንቲ ሰሙን ውሽጢ ሓዱሽ ሰብ ክትኸውን ተደሊኻ ከም ሓደ ንዓወት ዝሰርሕ ሰብ ክኾንካ መዓልትኻ ዕፀዋዕ ናይ ምሸት ልምዲ ማለት ኣብ መንጎ ትሎምን ዝነበርካዮን እቲ ጽባሕ ክትኾነ ትደልን ዘሎ ድልድል እዩ ስለ ዝኾነ ቀዳማይ ስክሪናት ዕፀዎም ኣእምሮኻ ንከተንፍስ እውን ዕድል ሃቦ ካልኣይ ገምጋም ግበር ሎሚ እንታይ ጽቡቕ ሰሪሐ ጽባሕ እንታይ ክዕርለኒ ብዛዕባ ምንታይ ኸ ከመስግን ኢልኻ ን5 ደቂቕ ንባዕልኻ ሕተት ሳልሳይ ንጽባሕ ተዳሉ ክዳንካ ኣዳሉ ጽባሕ ክትሰርሖም እትደሊ 3 ዓበይቲ ነገራት ሕጂ ወስኖም ራብዓይ ሰላም ሃብ መጽሓፍ አንብብ ሓሳባትካ ጽሓፍ ወይ ድማ ጸጥ ኢልካ ተንፍስ እዚ ነገር እዚ ዘይጣሐስ ሕግኻ ክኸውን ኣለዎ ዋላ ደኺምካ ውዕል እውን ክትፍጽሞ ኣለካ ምኽንያቱ እዚ መንነትካ እዩ ኣብ መወዳእታ ህይወትካ ንምቕያር ሓዱሽ ዓመት የድልየካን እዩ ተወሳኺ ግዜ ወይ ተወሳኺ ገንዘብ እውን ኣየድልየካን እዩ ዘድልየካ ነገር እንተሃልዩ ሓንቲ ውሳነ ጥራሕ እያ ንሳ እውን ን7 መዓልትታት ጥራሕ ንጹርነት ዲሲፕሊን ከምኡ ድማ ዕላማ ይሃልይኻ ካብቲ ዝነበርካዮ ኣረጊት መንነት ተገላገል እሞ ናብቲ ክትኾኖ ዝግባእ ሰብ ምስጓም ጀምር ካብ ተራ ናብ ፍሉይ ትሰጋገረሉ መገዲ እዚ እዩ እዛ ሰሙን እዚኣ መጀመርታ ጥራሕ እያ ወርሒ ምስ መልእካ ድማ ድሮ ተቐይርካ ኣለኻ ማለት እዩ ብድሕሪ እዚ ሰባት ብዝተፈለየ ዓይኒ ክርእዩኻ እዮም ግን እቲ ዝዓበየ ዓወት ኣብ ውሽጥኻ እዩ ዘሎ ቃልኻ ስለ ዝሓለኻ ዝስምዐካ ቃልኻ ጥራሕ ስለ ዝሓለኻ ዝስምዐካ ሰላም ዕቤትካ ክትርኢ ከለኻ ዝስምዐካ ሓበን ንሱ እዩ ጥቁም ነገር ንማንም ሰብ መግለፂ ክትህብ ኣየድልየካን እዩ ስራሕኻ እዩ ክዛረብ ዘለዎ ዲሲፕሊንካ እዩ ክዛረብ ዘለዎ ስለ ዝኾነ ቀጽል ነቲ ናይ 7 መዓልቲ መስርሕ ብምድግጋም ነቲ ዝነበርካዮ ሰብ ተሰናበቶ ምኽንያቱ ለውጢ ተኣምር ኣይኮነን
لوطي زكاء النجاري نيلو ما عند فيديو زي مثل نيرو نزا فيديو زي انت فاتيخمو نزا فيديو انت فاتيخمو لايك مقبار يترسعو أبقى تسأل فيديو خص عن رخب سلام زي نانات يوتيوب